በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጉንበት ዕለት 28 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲት አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ አሜን። ጉንበት 28 እንቋዕ ናብ ኣዴና ቅድስቲ ዓመተ ክርስቶስ ገዳማዊት ዓመታዊ ናይ ዕረፍቲ በዓላ ብሰላም ኣብፅሐና። ቅድስቲ ዓመተ ክርስቶስ ቅድስቲ ኣዴና ካብ ነገደ እስራኤል ክትከውን ከላ ዝተወልደትሉ ኣብ ውሽጢ ኢየሩሳሌም ብ500 ክፍለ ዘመን ኣከባቢ እዩ። ወለዳ ክርስቲያን ስለ ዝኾኑ ብዝግባእ ፈሊጥ ወይ ከዓ ኣዕብዮም ናብ ትምህርቲ የእትውዋ እሞ መምህራ ገዳማዊ መነኮስ ስለ ዝነበረ ኣብ ውሽጢ ከተማ ኣይሓድርን። ምሂርዋ በታ ዕለት ናብ በዓቱ ይምለስ ነበረ እምበር ዓመተ ክርስቶስ ኣዴና ብሉይ ምስ ሓዲስ ጠንቂቓ ተምሃረት። ሓደ መዓልቲ ከም ልማዳ ክትመሃር እንተተጸበየት መምህራ ክመጽእ ኣይከኣለን። ቅድስቲ ዓመተ ክርስቶስ ነቲ መነኮስ ክትሓትት ከምኡውን ክትመሃር ናብ በዓቱ ከደት እሞ ኣብቲ ኣንፈት በፂሓ ኳሕኳሕ እንተበለት መልሲ ዋላ ዝኸፍታ ኣይነበረን። ካብ ውሽጢ ግን መሪር ዝኾነ ናይ ብኽያት ድምፂ ሰምዐት እሞ ጎይታዬ ይቕረበለለይ እንዳበለ ብተደጋጋሚ ይበኪ እቲ ሕያዋይ መነኮስ ነበረ። ንቅድስቲ ኣዴና ዓመተ ክርስቶስ ብቕፅበት ሓደ ሓሳብ መጻላ እሞ ንሱ ብንጽህና እንዳነበረ ስለ ነብሱ ከምዚ እንተተማሕፂኑ ንዓይ ከድኣ ከመይ ዘይግባኣኒ ኢላ ናብ ቤታ ገዛኣ ተመልሰት እሞ ዝለበሰቶ ልብሲ ኣይቀየረትን፣ ቤተሰባ ኣይተፋነወትን። ካብ ቤታ ዓተር ብዘንቢልን ማይ ብንእሽቶ መትሓዚ ኣቕሓ ሒዛ ናብ ጎለጎታ ገስገሰት። ኣብ ልዕሊ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መቃብር ወዲቓ በኸየት ጸልየት ከዓ ጎይታይ ንነፍሰይ ናብ ዕረፍቲ ኣብፀሓያ ካብ ክፉእ ጸላኢ ሓልወኒ ነዛ ዓተርን ማይን ንዕድመ ዘመነይ ኩሉ ባረኸለይ ኢላ እዚ ኢላ እንዳፈጠነት ካብ ኢየሩሳሌም ተላዒላ ብእግራ ንቃዴስ ሲና በረኻ ኣቋሪፃ ግብፂ ኣተወት። ምርጫ ብሕትውና ስለ ዝኾነ ልምላሜ ኣብ ዘይብሉ ፀሓይ ኣብ ዘቃፅል በረኻ ኣተወት። ኣብኡ ድማ ካብ ዝሓዘቶ ዓተር ንቁመተ ስጋ እንዳበልዐት ካብቲ ማይ ድማ እንዳሰተየት ዝኾነ ሰብ ከይረኣየት ብፍጹም ተጋድሎ ን38 ዓመታት ጸንሐት እሞ ናይ መዓልቱ ሃሩር ናይ ለይቲ ቁሪ ንልብሳ ቆራሪፁ ምስ ወድኦ እግዚአብሔር ፀጉራ የዕብዩ ኣካላ ሸፈነላ። ግዜ ዕረፍታ ምስ በፅሐ ናይ ቅዱሳን ዜና ዝጽሕፍ ዓብይ ኣባ ዳንኤል ናብኣ መጸሞ ምስ ረኣያ ተኸተላ። ንሳ ግን ኣብ ውሽጢ ዝተሰንጠቐ ዓሌት ኣትያ ተሓብአት እሞ ኣባ ዳንኤል ኣብ ደገ ኮይኑ ተማሕፀነ። ኣቦይ በጀኻ ወፂኻ ባረኸኒ በለ። ጓል ምዃና ኣይፈለጠን ስለ ዝነበረ ንሳ ግን ዕርቃነ እየ ዘለኹ እሞ ኣይወፅእን በለቶም እሞ ልብሱ ኣውፂኡ ሃባ እሞ ወፂኣ ኣዕለሉ። ብፍቓድ እግዚአብሔር ዜናኣ ኩሉ ፈለጠ። ናብ በዓታ ዘወር ኢሉ እንተተመልከተ ኣብ ዘንቢል ዝመልአ ዓተር ተመልከተ። ን38 ዓመታት ተበሊዑ ግን ሙሉእ እዩ። ኣባ ዳንኤል ምእንቲ ክፍትኖ ኢሉ ካብቲ ዓተሩ ጽቡቕ ገይሩ በልዓሉ፣ ካብቲ ማይ ከዓ ሰተየሉ፣ ግን ክጎድል ኣይከኣለን። እንዳድነቐ ኣደይ ህንኪ ልብሰይ ውሰዲ እንተበላ ካልእ ሓዱሽ ኣምፅኣለይ በለቶ። ሒዝላ ኣብ ዝመፀሉ መዓልቲ ግን ስለ ዝተሰወረት ኣይረኸባን። ሓደ መዓልቲ ግን ማለት ጉንበት 28 ኣረጋውያን መነኮሳት መፂኦም ዘጋጠሞም ነገር ነገርዎ። ከምዚ ክብሉ ድማ ነገርዎ፣ ሰብ ተመልኪትና ናብቲ በዓቲ ምስኣተና ዓተር ብዘንቢልን ማይ ኣብ መትሓዘን ረኸብና። ምስ በላዕናዮ ሽዑ ተወድአ። ኣባ ዳንኤል እቲ ነገር ገና ወዲኦም ከይነገርዎ በኸየ፣ ኣልቀሰ። ምክንያቱ እቲ ዓተር ተወዲኡ ማለት ቅድስቲ ኣዴና ዓመተ ክርስቶስ ዓሪፋላ ማለት እዩ። እቶም ኣረጋውያኑ ግን ቀጸሉ። ካብቲ በዓቲ ክንወፅእ ከለና ብፀጉራ ኣካላ ተሸፊኑ ናብ ምብራቕ ሰጊዳ ዓሪፋ ረኺብናያ፣ ካብኣ ድማ ስጋኣ ድማ ተባሪኽና
ቀበርናያ በልዎ ኣባ ዳንኤል ከዓ ዜናኣ ጽሒፍላ ሎሚ ድማ ቤተ ክርስቲያን ተኽብራ ኣላ በረከታ ይሕደረና ኣምላኽና ብናይ ኣዴና ቅድስቲ ዓመተ ክርስቶስ ጸሎት ይምሓረና ካብ በረከታ ድማ ይዓድለና ኣሜን ጉንበት 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣዴና ዓመተ ክርስቶስ ተጋዳሊት ገዳማዊት ቅዱስ ኤጲፋንዮስ ሊቅ ስጉኡ ቆጵሮስ የደረሰበት አባ መርቆሪዎስ ገዳማዊ አባ ጌርሎስ ጻድቅን ሰማዕትን 45 ሰማዕታት ናይ አባ ጌርሎስ ደቀ መዛሙርት ቅዱስ አጋቦስ ሰማዕት ወርሓዊ በዓላት ድማ ቅዱስ አምላኽና ርህሩህ አምላኽና አማኑኤል ቅዱሳን አበው ከምኡውን አብርሃም ይስሐቅ ያዕቆብ ቅዱስ እንድራኒቆስን ሰበይቱ ቅድስቲ አትናስያን ቅዱስ ቴዎድሮስ ሮማዊ ሰማዕት መልክዕክን ግዳማዊ ብዝኾነ ማለት ብስራሓት ርእስን ወርቅን ብምእሳር ብኽቡር ክዳውንትን ኣይኹን መልክዕሲ እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ ይብል ቀዳማይ ጴጥሮስ ምዕራፍ 3 ፍቕዲ 3 በረከቶም ይሕደረና በረከት ናይ ኣዴና ዓመተ ክርስቶስን ናይ ኩሎም ወርሓውን ዓመታውን ተኸቢሮም ዝውዕሉ በረከቶም ይሕደረና ናይ ዕለት 28 ወዲና ለና ናይ 29 ጉንበት ድማ ንቐጽል በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ጉንበት 29 ዝኽበሩ ዓመታዊ ናይ ቅዱሳን በዓላት አባ አፍጼ ወአባ ጉባ አባ አፍጼን አባ ጉባን ቁጽሮም ካብ 9 ቅዱሳን እዮም አባ አፍጼ እዞም ጻድቅ ዝተወልዱ ኣብ ውሽጢ እስያ ብ500 ክፍለ ዘመን ክኸውን ከሎ ወለዶም አብሊዲስን አቅሌስያን ይባሃሉ ገና በህፃንነቶም ብሉይ ምስ ሓዲስ ጠንቂቖም ወዲኦም ናብ ግብጽ ወረዱ ኣብኡ ድማ ብኢድ ኣባ መቃርስ መንኩስና ተቐበሉ ኣባ አፍጼ ናብ ኢትዮጵያ ዝመጹ ኣብ አልዓሜዳ ዘመን ምስ 8 ይሕዋቶም እዮም እዞም ጻድቅ ጸበል እንዳፍለቁ ብዙሓት ድውያን ድማ ፈዊሶም እዮም ኣብ ውሽጢ ትግራይ ይሓዝ ተባሃለ ቦታ ድማ መዕረፊኦም ነበረ ብውሕዱ ካብ ገድሎም ንምጥቃስ ድማ ሓደ ልዕሊ 1000 ዓመት ኣብ እምነት ኮይኖም ኣብ ዝነበረሉ ገዳሞም ብፍጹም ትግሃት ብጾምን ብጸሎትን ኣገልጊሎም እዮም ካልኣይ ብመጀመርታ ዘኸተሎም 366 ደቀ መዛሙርት ወስኽካ ብዙሓት መናንያን ኣፍርዮም ኣብ ሃገርና ገዳማዊ ህይወት ኣስፊሖም እዮም ሳልሳይ ቅዱሳት መጻሕፍቲ ካብ ሱርስትን ካብ ጽርዕን ቋንቋ ናብ ግዕዝ ተርጉሞም እዮም ራብዓይ ብስብከተ ወንጌል ንሃገርና ብርሃን ኣብሪሆም እዮም እቶም ህዝቢ ብጣዕሚ ስብከቶም ይግረሙ ስለዝነበሩ ኣፈ ኣጼ በልዎም ይኣጼ ወይ ከዓ ናይ ንጉስ አንደበት ዘለዎ ወይ ድማ ኣዘራርባ ፈላጢ ማለት እዩ እዞም ጻድቅ ልዕሊ 200 ዓመታት ንቤተ ክርስቲያን ኣገልጊሎም በዛ ዕለት ብ684 ዓመተ ምህረት ተሰወሩ እግዚአብሔር ድማ በስሞም ንስተማሕፀነ ገዳሞም ንስተሳለመ ናይ ምሕረት ቃል ኪዳን ሃቦም በረከቶም ይሕደረና ከምኡውን ኣባ ጉባውን ዝተወልድሉ ታሕሳስ ዕለት 29 ኣብ 336 ዓመተ ምህረት ኣብ ፍርቂ ለይቲ እዩ ኣቦኦም ጌርሎስ ኣዲኦም ቴዎዶክስያ ሕያወት ይበሃልሞ ነበሩ ኣባ ጉባ ባ ጠቢቆ ይነበብ ኣብ ዝተወልድሉ መዓልቲ ጎይታና ምስ መላእኽቱ ብምውራድ ቤቶም ን7 መዓልቲ ብብርሃን ተመሊኡ ነበረ ህፃን ኣባ ጉባ ድማ ንፈጣሪኦም ሃሌሉያ ኢሎም ኣመስገኑ ኣብ ንእስነቶም መጻሕፍቲ ኣጽኒዖም ናብ ገዳመ ኣስቄጥስ ኣትዮም መነኑ ንብዙሕ ዓመታት ድሕሪ ምግዳሎም ሊቀ መላእክቲ ቅዱስ ገብርኤል ናብ ቅድስቲ ሃገር ኢትዮጵያ ኪድ ኢልዎም ምስ 8 ቅዱሳን ናብ ሃገርና መጹ ኣብቲ ግዜ ዕድሚኦም ልዕሊ 140 ነበረ ጻድቅ ኣባ ጉባ ብስብከተ ወንጌል መጻሕፍቲ ብምትርጓምን ገዳማት ብምስፍሕፋሕን ኣብያተ ክርስቲያናት ብምህናጽን ጸንሑ ብፍላይ ድማ ኪዳነ ምህረት ናቶም እያ ይበሃል ብፍላይ ድማ ራማ ኪዳነ ምህረት ናቶም እያ ይበሃል ኣባ ጉባ ቅዳሴ ክቅድሱ ከለው ካብ መሬት ከፍ ወይ ከዓ ሓፍ ይብሉ ነበሩ ብዙሕ ጸበል ኣፍሊቆም ድውያን ፈወሱ ምውታና ተንስኡ እመቤትና ናይ ብርሃን መስቀል ሃበቶም ኣባ ጉባ ድሕሪ ብዙሕ ናይ ቅድስና ዘመን በዛ ዕለት ኣዕረፉ ኣብ ገዳሞም ድማ ተቐብሩ ኣብዚ ዘመን ትኹረት ካብ ዝሰኣኑ ዓበይቲ ገዳማት ሓደ እዚ
ኣብ ውሽጢ ትግራይ ዝርከብ ናይ ኣባ ጉባ ገዳም እዩ። ጉባ ማለት ኣፈ መዓር ጥዑመ ልሳን ማለት እዩ። ርህሩህ መድሃኒ ዓለም ክርስቶስ ኣምላኽና ናይ ጻድቃን በረከት ይዓድልና ብጸሎቶም በደልና ይቕረ ይበለልና። ጉንበት 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣፍጼ ካብ ሰዓቱ ቅዱሳን፣ ኣባ ጉባ ካብ ሰዓቱ ቅዱሳን፣ ኣባ ስምዖን ገዳማዊ ካብ ኣብ 7 ዓመቶም መኒኖም ን81 ዓመታት በተጋድሎ ዝነበረ ሶርያዊ፣ ኣባ ይስሐቅ ጻድቅ። ወርሓዊ በዓላት ድማ በዓለ ልደቱ ለክርስቶስ ኣምላኽና ከምኡውን ቅድስት ኣርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘሮሜ፣ ቅድስት ፍቅርተ ክርስቶስ፣ ቅዱስ ዘርአ ክርስቶስ፣ ቅዱስ ቀለሜንጦስ ሐዋርያ፣ ጉባኤ ሰማዕታት። ንነቢይ ብስም ነቢይ ዝቕበል ዓብይ ዓስቢ ነቢይ ይረክብ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘሰቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ ይብል ማቴዎስ ምዕራፍ 10 ፍቕዲ 41 ማለት እዩ። ናይ ዕለት 27 ስንክሳር ኣብዚ ይፍጸም። በረከቶም ናይ ኩሎም ኣቦታትናን ኣዴታትናን ምስ ኩላትና ይኹን ኣሜን። ከምኡውን ዕለት 30 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዕለት 30 ጉንበት ድማ ንቐጽል። ናይ ኣዴና ቅድስቲ ዜና ማርያም ዓመታዊ ናይ በዓለ ልደታ እዩ። ቅድስቲ ኣዴና ዜና ማርያም ኣብ 11 ምእቲ ክፍለ ዘመን ኣብ ናይ ቅዱስ ላሊበላ ዘመነ መንግስቲ ጉንበት ዕለት 30 ኣብ ክፍሊ ሃገር ጎጃም ተወልደት። ናይ ኣቦኣ ስም ገብረ ክርስቶስ ናይ ኣደኣ ስም ድማ ዓመተ ማርያም ይበሃሉ። ብጣዕሚ ንእግዚአብሔር ዝፈርሑ ቅዱስ ሓዳሮም ብንጽህና ዝሕሉ ንሰብ ዝርህርሁ ሕያው ሰብ ሓዳር ነበሩ። ከምዚ ዝበለ ጽቡቕ ግብሪ ድሕሪ ምግባሮም ብፍቓድ እግዚአብሔር 3 ኣወዳትን ሓንቲ ጓልን ወለዱ። እዛ ጓል ድማ ተፈታዊት ኣዴና ቅድስቲ ዜና ማርያም እያ። ቅድስቲ ኣዴና ዜና ማርያም ነዲኣን ንቡኣን እንዳገልገለት ፈሪሓ እግዚአብሔርን ጽቡቕ ምግባርን ካብ ወለዳ እንዳተምሃረት ዓበየት። ንዓቕሚ ሂዋን ኣብ ዝኣኸለት ጊዜ ወለዳ ንሓደ ጎበዝ ኣሕፀይዋ እሞ ዓብይ ግብጃ ተገይሩ ብተኽሊል ተመርዓወት። በዚ ወርሓት ግን ኣዴና ዜና ማርያም ዓመተ ማርያም 5 ቆልዓ ወሊዳ ደቂሳ ከላ ኣብቲ ኣከባቢ ሕማመ ብድብድ ወይ ከዓ ተሓላላፊ ሕማም ብምትንሳኡ ኣዴና ንዜና ማርያም ንኣዴና ዜና ማርያም ሓሚማ ነበረት እሞ ኣብ መጨረሽታ ግን ካብዚ ሓላፊ ዓለም ሓለፈት፣ ተጎድአት ማለት እዩ፣ ዓረፈት። ድሕሪዚ ዝሓመመ ሓዋን ካልኦት ብምሓዝ ካብ ተመሓላላፊ ሕማም ንምትራፍ ክብሉ ነቲ ኣከባቢ ለቂቖም ናብ በረኻ ወፁ። በቲ ለይቲ ናይ ዱር ኣራዊት መፂኦም ከበብዎም እሞ ንኹሎም ክበልዕዎም ፈተኑ። ይቕሬታ ተመሊሳ ዋላ ድሓን ከምበበአ በቲ ለይቲ ናይ ዱር ኣራዊት መፂኦም ክበልዕዎም ንኹሎም ክበልዕዎም ፈተኑ እሞ ኣዴና ቅድስቲ ዜና ማርያም ግን ስም ናይ እግዚአብሔር ምስ ፀውዐት እቶም ኣራዊት ናብ ድሕሪት ብምህዳም ካብቲ ኣከባቢ ረሓቑ። ንሳ ድማ ካብ ክፉእ ኩሉ ዝሓለዎ ካብ ምብላዕ ኣራዊት ዝሰወሮም ንእግዚአብሔር ኣመስገነት። ኣብ ዝወግሐ ጊዜ ንዝሓመመ ሓዋን ካልኦት ሒዛ መንገዶም ቀጸሉሞ ሓንቲ ባዶ ቤት ረኺቦም ኣብኣ ተጸግዑ። ካብ ዋዒ ፀሓይን ንእሽቶይ ሓዋ ብምሕዛልን ብጣዕሚ ስለ ዝደኸመት ከቢድ ድቃስ ደቀሰት። ንጉሆ ምስ ተንስአት ግን ዝሓመመ ሓዋ ኣብ ጎና ኣይረኸበቶን። ምክንያቱ ለይቲ ናይ ዱር ኣራዊት በሊዖም እዮም። ብጣዕሚ ሓዘነት፣ በሊዕዎ ማለት እዩ። ብጣዕሚ ሓዘነት። ግን ናይ እግዚአብሔር ፍቃድ እዩ ኢላ ንነፍሳ ጸናንዐት። ናይ ሓዋ ዝተረፈ ስጋ ኣጠራቂማ ቀበረቶ። ብምቕጻል ድማ ናብቲ ኣከባቢ ዘሎ ገዳም ከይዳ ምንኩስናኣ ቀጸለት፣ ምንኩስና ተቐበለት። ድሕሪዚ ሰብኣያ ንኣቦኣ ሰበይተይ ኣምጻእያ እንዳበለ ስለ ዝረበሾ ድሕሪ ብዙሕ ልፍዓትን ድኻምን ደልዩ ረኸባ። ናብ ሃገራ ከኣ ወሰዳ። ንኣዴና ቅድስቲ ዜና ማርያም ማለት እዩ። እንሆ ድማ ናብ ጉባኤ ቀሪባ ንምንታይ ናብ ገዳም ከም ዝኸደትን ሰብኣያ ንምንታይ ከም ዝኸድዐትን
ተሓተተት ንሳ ድማ እግዚአብሔር ካብ ብዙሕ መከራ ኣድሒኑኒ እዩ እሞ ኣነ ከኣስ ነብሰይ ንእግዚአብሔር ሂበያ ኣለኹ በለት። ኣብቲ ጉባኤ ዝተኣከቡ ሰባት ድማ ሰብኣያ ሃብታ ወሪሱ ንኸሳናብታ ፈረዱ። ንሳ ከዓ በዚ ነገር ብምስምዕማዓ ንዝነበሩ ላምን ብዕራይን ኣረከበት። ድሕሪዚ ኣብ ናይ ኣቦኣ ቤት ንሓደ ዓመት ዝኣክል ብምቕማጣ ናይ ኣድኣ ተስካር ወዲኣ ናብቲ ገዳም ተመልሰት። ኣብኡ ድማ ንቁሩብ ዓመታት ዝተፈላለዩ ገድላት ክትፍጽም ጸንሐት እሞ ድሕሪኡ ምስ ናይ መንፈስ ኣቦኣ ኣበ ነፍሲ ባሕታዊ ኣባ ገብረ መስቀል ናብ ዓዲ ጎንደር ብፍሉይ ስሙ እንፍራንስ ወይ ከዓ ጣና ገዳም ኣካባቢ ዋሻ በዓቲ እንድርያስ ኣብ ዝተባሃለ ን25 ዓመት ብብሕትውና ነበረት። ስጋብ ሕጂ ኣብዚ ዋሻ ኣዴና ዜና ማርያም ኣብ ናይ ጸሎት ጊዜኣ ድቃስ ንኸይወስዳ ትጥቀመሉ ዝነበረት ዘንጊ እትቆመሉ ዙርያኣ ብገመድ ዝተኣስረ ዝተቦረቦረ ግንዲ ተኣምር እንዳሰርሑ ይርከቡ። ድሕሪዚ ብምቕጻል ዜና ኣዴና ሎሚ ዜና ማርያም ተባሂሉ ናብ ጽዋዕ ዋሻ በዓቲ ከደት። ኣብኡ ድማ ብጾምን ብጸሎትን ብፍላይ ፍሉይ ተጋድሎ ስጋብ ዕለተ ዕረፍታ ኣብኡ ነበረት። ናይ ገድሊ ዓይነት ኣብ ሰዓት ካብ 1000 ክሳብ ይቕረታ ኣብ ሰዓት ካብ 100 ክሳብ 300 ትሰግድ ነበረት። 2 መዓልቲ እንዳጾመትን ኣብ ሳልሰይቲ መዓልቲ ንእሽተይ ጥረ ቀሚሳ ሰሙን ትሕልፍ ነበረት። 150 መዝሙረ ዳዊትን ወንጌልን ኣብ መዓልቲ ትጽሊ ነበረት። ኣብ ናይ ብሕትውናኣ ወርሓት መዓርን ጠስምን ጸባን ፈጺማ ኣይተቐምስን ነበረት። ናይ ጎይታና መከራ መስቀል ሰትየ ሓሞትን ብምሕሳብ ኣብ ሰሙን ዓርቢ ኮሶ ዝበሃል ቆጽሊ እንዳበጽበጸት ምስ ኣብ ውሽጢ ቅል ዝርከብ መሪር ፍረ ብምውሃድ ትሰቲ ነበረት። ካብ ጸሎትን ስግደትን ኣብ ተዕርፈሉ ጊዜ ኣትክልቲ ብምትካል ብምኹስኳስን ጊዜኣ ትሕልፍ ነበረት። ናይ ጎይታና ገርፋት ብምሕሳብ 100 ጊዜ ዝባና ስለትገርፍን ደም ስለዝፈሳን ዝባና ይቆስል ነበረ። በረከታ ይሕደረና። ተኣምራት ድማ ዓይኖም ብዝተፈላለየ ሕማም ንዝሓመሙ ሰባት ካብ ሕማሞም ተፈዊሶም እዮም። ሕማም ርእሲ፣ ፍልጸት ርእሲ፣ ጭንቀት ንዝሓመሙ በዚ ጸበል ብምቕባእ ድሒኖም እዮም። ጸበላ ብምጥቃም ናይዛ ጻድቅ ኣዴና ተኣምር ብምሕዛል ብምብጻዕ መኻናት ከም ዝወልዳ ኮይነን ካልእ በብመዓልቱ ብዙሕ ተኣምራት ኣዴና ቅድስቲ ዜና ማርያም ትገብር እያ። በረከታ ይሕደረና ኣሜን። ቃል ኪዳና ድማ ቅድስቲ ኣዴና ዜና ማርያም ካብዚ ዓለም ትዕርፈሉ ጊዜ ከም ዝበጽሐ መንፈስ ቅዱስ ኣብ ዝፈለጠት ጊዜ ኣብ ዓብይ ገረብ ወፂኣ እንዳጸለየት ከላ ጎይታና ኢየሱስ ክርስቶስ ምስ ኣዲኡ ቅድስቲ ድንግል ማርያምን ምስ እልፍ ኣላፋት ቅዱሳንን መላእኽትን ምስ ነቢያት፣ ምስ ሐዋርያት፣ ምስ ሰማዕታት፣ ምስ ጻድቃን፣ ምስ ደናግል መነኮሳት ብምዃን ተገሊጹ ምስ ኣረጋግኣ ቃል ኪዳን ሃባ። ብጸሎትኪ ዝኣመነ ሓጢያቱ ይቕር ክብለሉ እየ። ብስምኪ ንዝጠመየ ዘብልዐ ኣብ መንግስተ ሰማያት ሕብስተ ህይወት ከብልዖ እየ። ንዝጸምአ ዘስተየ ጽዋዓ ህይወት ከስትዮ እየ። መጽሓፈ ገድልኺ ዘጽሓፈ ዝሰምዐን ዘስምዐን ስሙ ኣብ ዓንዲ ወርቂ ክጽሕፎ እየ። ካብ ህፃንነትኪ ስጋብ ሕጂ ስለይ ኢልኪ ብዙሕ መከራ ተቐቢልኪ ኢኺ እሞ ደገኺ ገዳምኪ ዝረገጸ ናይ 3 ጽዕነት ጣፍ ዝኣክል ነፍሳት ከም ዝምሕረላ ከምኡውን ካብ ሲኦል ነፍሳት ከም ዘውፅአላ ጎይታና ብዘይሕሶ ቃሉ ቃል ኪዳን ኣተወላ። ከምኡውን ካብ ሲኦል ነፍሳት ከም ዘውፅአላ ገዳማ ድማ ናይ ኣዴና ቅድስቲ ዜና ማርያም መካነ መቃብራ ወይ ከዓ ጸበላ ኣብ ደቡብ ጎንደር ሃገረ ስብከት ከም ወረዳ ይርከብ። ደሪጣ ኣብ ዝበሃል ኣብ መጨረሽታ ተጋድሎኣ ብምፍጻም ኣብዚ ዝተጠቐሰ ስፍራ ነሓሴ ዕለት 30 ካብዚ ናይ ዓለም ድኻማ ዓረፈት። ናይ ኣዴና ቅድስቲ ዜና ማርያም በረከታ ይሕደረና ኣሜን። በረከታ ይሕደረና ንገዳማ ምርጋጽ ብስማ ፀዊዕና ንምሕፃን ድማ ይብቃዕና ኣሜን። ኣዴና ማዕረይ በረከታ ይሕደረና። ወስብሐት ለእግዚአብሔር ችያነን ይምሃረን በጸሎታ ወበረከታ ለቅድስት ዜና ማርያም ይሃሉ ምስሌን ለዓለም ዓለም ኣሜን። በረከታን ጸሎታን ናይ ኩሎም ቅዱሳንን
مسكلاتنا يكون آمين زود قازنا طبع كل بقى فقدسان دكان ملائكة تأرم لك هوانا بقى زوجدلكو آمين آمين سنكسار دسمع زنبب فقر قويتا قبل بيعنبب حلوان صلوتن ترى الناس ناي قدسان دما يركب آمين كاب صلوتهم كاب تقادلهم أي فلينا بركة محضرنا كلهم قدسان محرسن شرنة ناقاس عالم سلاسي مسكلاتنا يكون آمين أبونا زب سمايات يتقدس اسمك تمسع من قصتك ويكون فقادك بكما بسماي كما هو بمدرسي ساينا زلال لسنا هذا اليوم هدق لنا أبسانا وجقاينا كما نحن ندق لزا بس لنا إتابة عن أجزاء السمسوت الله تنن وبرهن كل أكيس مزاك يتمنقس هاي لو سبات العالم عالم آمين بسلام قدس جبريل ملاك أجزت يا مرام سلام لك دنجل بهناتو دنجل بسقاش مجزا ورزبا سلام لك بروك أنت معنا صبرك فركرسكي تفاسيف سيت أو مرام تتقام توداس من تموجس من تاكلو لولي زاهر مسلك سألو وسأليها فكر ولك يسوع كريستوس كم يسر لنا تعوني تمايز أنك كلام شيء آمين سبحان لك زاهر ولولاري تدنجل ولمسك الكبر آمين آمين ليكن